ባዕልኻ ኢልካ ትገልጾ። ኣዎ፣ ጽቡቕ። እንደገና ድምፂ ዓርኺ። ኮንፊደንስ ንባዕላሲ ንኣዶናይ ብኮንፊደንስ ብጣዕሚ እያ ተቐነሉ። ባይዘወይ እዛ ቪድዮ ርኢና ንመለስ እሞ ኮሜንትኩም በልኩም እየ። እዛ ኣይትኸዱ። ጋይስ ጉድ ሆንኩላችሁ በእናታችሁ። የእህቴ ቤት ነው ያለሁት አሁን። አሁን ሽንት ቤት ውስጥ ነኝ። እባካችሁ ስሙ ልንገራችሁ ያለሁበት ሁኔታ ማለት ነው። ሽንት ቤት ቁጭ ብዬ በስነ ስርዓት ብቻዬን ያለሁ እስከሚመስለኝ። አንተ፣ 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 ና፣ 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 አዎ፣ ና። መታወቂያ አምጣ እስኪ። ዋ፣ ገና አንድ ፍረ ቆልዓ እኮ ነው። ማ? እኔ፣ ዋ። አንተ አይደብርም በዚህ እድሜ አንድ ፍሬ ልጅ ነኝ ስትል? ዋ፣ ጥሕኒ በሊዐ እኮ ነው ለይ ሰዓት የስኒ ዓልኩት። እባክህ ፈልጌ ምን እንኳን የእሷ ልደት የስንት ጀብደኛ፣ የስንት አርበኛ ልደት ይረሳል? ኖርማል ነው። ዓዲ መዓርና ግዙና እያ። ምገደሸኒ። ካልሕልፈን ዝሓወይ። እሺ፣ እዚኦም ካልኦትን ክሬና ሰናይ ምክትታል። እሺ፣ እሺ። What's happening? What's happening? እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ጽኑዕ ፍርዲ። እሺ። በቃ፣ ብዓንቀጽ 30 መሰረት፣ ደቂ ተባዕትዮን ደቂ ኣንስትዮን ዝገብርዎ ዘለዉ መጥቃዕቲ ን3 ዓመት ማንም ወዲ ተባዕታይ ምስ ማንም ጓል ኣንስተይቲ ከይጋነ ኣብ ሓደ ካምፕ ተዓጽዮም ንክቕመጡ ቤት ፍርዲ ወሲኑ ኣሎ። ደቂ ተባዕትዮ። ነውራም በዓለገ። መን ኢኻ እስኻ? መን ኢኻ ከምዚ ትፈርድ? ብሮ፣ እስቲ እንዳቐጸልና ሓሳብኩም ሎ ኮመንት እንዳቐመጥኩም። ቀጸልና ቤተሰብ፣ ኣበይ ኣለኹም ኣወዳት? ጉድኩም ስምዑ። እሺ። ንሰምዕ ኢና ብሮ። ስራሕ ኩሉ ክሰርሕ ኣለዎ። ነገር ስራሕ ኩሉ ክሰርሕ ኣለዎ። መን ኢኻ እስኻ? ሰላም ዶ ስምኪ? ፍርያት። እሺ ፍርያት፣ እንታይ ዓይነት ወዲ ይምችየኪ? ጸሊም። ጸሊም። ነዊሕ። ነዊሕ። ብጣዕሚ መልክዐኛ። ዋዕ ነውሪ! ብጣዕሚ መልክዐኛ። እሺ፣ ንዓኺ ንወስድ ወዲሲ እንታይ ከማልእ እኒኦ? ከም ካሊእ መኪና ምናምን የብሊ ግን፣ እሺ። ናይ ገዛ ስራሕ ኩሉ ክሰርሕ ኣለዎ። ኣረ፣ ካብኡ ዝኸፍአ። ጸብሒ በቃ ናይ ገዛ ኩሉ። ናይ ገዛ ኩሉ? ቡና ገዛ ኣለ? ኩሉ። ኣወዳት መኪና ግዙ፣ መኪና ግዙ። ተለይኮነ የኽርማኹም ወዲ ኣጓላት። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ውርደት ፕሮ ማክስ። ስሚ ስሚ፣ የሆነ ቀን ምን ሆነ መሰለሽ፣ በፕሌን እየሄድኩኝ ማለት ነው። በፕሌን እየሄድክ? መብራት አልጠፋም መሰለሽ። ኧረ ተው። እኔ የምልህ ወዴ፣ ወይዬ፣ ወይዬ። በጣም ቀልደኛ ነህ ታውቃለህ? ምን ታደርጊዋለሽ? ተፈጥሮ ነው። ቆንጆም ነኝ እኮ። ለዚህ እኮ ነው ቀልደኛ ነህ የምልህ። ተበልተሃል ብሮ፣ ምንም ማድረግ አይቻልም። እስቲ እንዳቐጸልና ቤተሰብ ሓሳብኩም ለ ኮመንት። ካብዚ ናብዚ ኮመንት። ስምዑ እንዶ ጋይስ፣ ኣነስ እዛ ትሬንድ እዚኣ እናረኣኹስ፣ እዚ ኩሉ ሼፕ ምናምንሲ ኣበይ እኒኦ፣ ዓድና ድዩ እኒኦ፣ እንታይ እማ ብዓይንና ዘይንሪኦ ምናምን ይብል ነይረ። ልክዕ ናይ ገዛውቲ ኣቑሑት እዮም እኒኦ። እስከ እዛ ቪድዮ ርኢናያ ንመለስ እሞ ኮሜንት ክንበልኩም እየ። ኣብዛ ኣይትኸዱ። ሸሞንተ ኮንኪ። እዛ ቪድዮ እንዳ ዝረኣኹማ ትመስል፣ ካብኡ ከዓ ቪድዮታት ቫይራል ስለ ዘይወፅእ ኣሎ፣ ሰለስተ ግዜ ተኽኢልኩም ከዓ ካብኡ ንላዕሊ ኮፒ ሊንክ ምግባር ከይትርስዑ። እንታይ ነው ኮሜንት? እዛ ሓፍተይ፣ ዋላ እዞም ጎረባብቲ ክድኸእትኸዮ። እዞም ጎረባብቲ ክድኸእትኸዮ። ኣነ ኣመንኩን። በቃ ኣውፅያ ትርእየና። ድፍረትካ። ኣትታለል። ቴክኖሎጂ ሸሓነ ድዩ ዋላስ? ቴክኖሎጂ፣ ቴክኖሎጂ፣ ቴክኖሎጂ። ዓይነት ስፖንጅ እዩ ንገርኒ እባ። ደረተ ይደልየ ነይረ። ብዳ ጎሚስታ ድኻ ሓሊፍካ? ብንዳ ጎሚስታ። ኣየር ተመሊኣ። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። የዚህ አያት አወረሱት ሲሞቱ። እሺ። አንተ የቤት የአያቷ ቀብር አትሄድም እንዴ? መች ጠራችኝ? ትቀልዳለህ እንዴ? ምን የመሰለ መኪናና ቤት እንዳወረሷት ብትሰማ አያቷ። እስኪ ቁንጅናህን ይንሳ በል። ቁንጅናህን ይንሳ። ቆይ አንዴ፣ መጣሁ፣ መጣሁ። እሺ፣ ወዴት ነው የምትሄደው? ቆይ መጣሁ አንዴ። የፈጠነ ልደውል ነው። ሄሎ። ሄሎ ቤትዬ። አቤት፣ ምን ቀረ? ከአንቺ አርግዣለሁ። እንኳን ደስ አለሽ። ዋ፣ እወ ዶ? ገንዘብ ለይቐይሮ የለ ባይዞ ትርኢ ኣለኻ፣ ሓደ ሓደ ጽኑዓት ኣለኹም እንዲኹም። ግን ያው ኣብዝሓ ኣንታ ትርእይዋ ኣለኹም እዮም። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ጽብሕለይ፣ እሺ። መዓር፣ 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 መዓር። ከመይ ደለና ዓዲ መዓር ኔና ግዙና እያ። ምገደሸኒ። ምገደሸኒ እያ። ካላ ሕልፈን ዝሓው። ካላ፣ ካላ፣ ካላ። ዋ፣ ኧረ ግዙና። ዋ፣ ካላ ዶ ይትኸበል ከቻል ትሓምኒ ንኸ። ኧረ ግዙና፣ ኧረ ግዙና፣ ኧረ ግዙና። ባኒ መግዘ ሲናስ መዓር፣ ካላ ብሕልፈን ይትኸ። ኧረ ጽሩይ እዩ፣ ተመስግኑኒ ኢኹም። ዋ፣ ተመስግኑኒ ኢኹም። መን ሓሙሽተ ድማ ሃኒ ዘበን ጸይሒ ከላ። ንሓሙሽተ። ኣማ ለማን ብዓቕሙ እምበር ታማ ገብር ኢልኩሞ። እስቲ እንዳቐጸልና ቤተሰብ፣ ከአንዲት መልካም ሴት ጀርባ። ፈልጌ። እሺ። ምን እንኳን የሷ ልደት የስንት ጀብደኛ የስንት አርበኛ ልደት ይረሳል? ኖርማል ነው። ይኸውልህ ከዛች የሰይጣን ጸሐፊ ከሆነች ጓደኛዋ ጋር እንዳትመጣ እንጂ ከዛች የሰይጣን ሴክሬታሪ ጋር እንዳትመጣ እንጂ ዛሬ ትታረቃላችሁ። እንዳታስብ። ኧረ ባረገልኝ። እሺ ትላለች፣ ምስኪን ነች። ቅድስት የኔ እናት ይኸውልሽ አንቺ እንደ ስምሽ የተቀደስሽ የሆነ ረጋ ያልሽ የምሬን ነው። ወዶ ፈልጎት አይደለም ፈቅዶ ያደረገው ነገር አይደለም። እና ይቅርታ አድርጊለት፣ እሷ ይቅርታ ታደርግላለች። ይኸውልህ እሷ አይደለችም እኮ እቺ ቀንጨራ ጓደኛሽ ምን አለ ብትቀርብሽ። አንተ ዝም ብትል ነው እሺ፣ ምሻል ሲያስጠላ ጃላንጎ ፊት ደግሞ ታወራለህ። እንጂ ጀላንጎ ሲጀመር አይመለከትም። እሺ? አይመለከትም። ያዢ፣ ስርዓት ያዢ፣ ስርዓት ያዢ። አንድ ነገር ልንገርሽ፣ ደረጃውን በጠበቀ ጢፊ ሜዱላሽን ገለባብጬው መቆም እየፈለግሽ እንድትቀመጪ መቀመጥ እየፈለግሽ እንድትቆሚ ነው ማድረግሽ። አንቺ ሚኒ ዲያብሎስ፣ አንቺ መጠነኛ ሴጣን፣ ስርዓትሽን ያዢ። መጠነኛ ሴጣን። አውሩ፣ በእናትህ፣ አውሩ። የኔ መርሳት ፈልጌ አይደለም እንድትቀንሽ ነው የረሳሁት። እባክሽን ለህይወታችን ብዙ ነገር አስቤያለሁና ተረጂኝ። እንዴት የልደቴን ቀን ትረሳለህ? እባክሽን እናት፣ አሁን ራሱ እኔ ለህይወታችን ትልቅ ነገር አስቤ ቃላት አጥቻለሁ። እውነት? ደስ ይለኛል በጣም። በቃ ታረቅሽው? እኩያሽ ኤፍራታ አግብታው እንደሄደች ሁሉ እቺ ታናሽ የ3 ዓመት ታናሽ ነች፣ እሷም ሄደች። ይኸውልሽ ምናልባት እግዚአብሔር ብሎላቸው ወንድ ልጅ ከወለዱ የዛሬ 20 ዓመት ያድጋ አይደለ? አንቺ ደግሞ 30 ይሞላሽ፣ 30 አሁን 20 50 ይሞላሻል። ትረጋጊ ይሆናል። ትረጋጊ። አፋቂ ትሆኛለሽ፣ ስኳሩ ትሆኛለሽ። አሳበዳት። ግባ። እስቲ ቤተሰብ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ያቺ የቆንጆዋ ልጅ ጀለስ። መከላከያ ገዝቻለሁ። የሩምም ተከፍሏል። ማንም የሩም ተከፍሏል። ቀጥታ መግባት ነው። እሺ፣ አለምሽን ነው ማሳይሽ። እፈራለሁ። እኔም እፈራለሁ፣ ግን በቃ አንዳችን ለአንዳችን ብርታት እንሆናለን። አንቺ ሰላቢ ጓደኛሽ ደግሞ መጣች። በስመ አብ። ሃይ፣ እንዴት ነሽ? ደህና ነሽ? ሃይ። ሃይ። እንዴት ነሽ? በእናትሽ እንኳን ማገኘሽ፣ በእናትሽ እኮ ጉዳይ አለብንና ነይ እንሂድ በእናትሽ። ወዴት ነው የምትወስጃት? እዚህ ጋር ዕቃ ነኝ እንዴ? አንዳንድ ላይ ቆንጆ ጊዜ እያሳለፍን እኮ ነው። አንቺ ለምንድን ነው የምትሰጠው? ሁሌ ሁሌ ችግር አለብሽ እኮ። በጣም እኮ ነው የምታስጠይው አንቺ። አንቺ ስርዓት ያዢ። መላጣ። አንቺ ድሮግባን የመሰልሽ ልጅ፣ አንቺ ላይ አብረን ልናድር እኮ ነው እንዴ? ጭራሽ አብረሃት ታድር ነው? ጭራሽ ታጃጃ ምስኪን አገኘ። በእግዚአብሔር፣ እሺ፣ በእግዚአብሔር የሩም ተከፍሏል። በእግዚአብሔር የሩም ተከፍሏል። ስሚ በእናትሽ። ምን ሆነሽ ነው? አንቺ ወንድም የለሽም እንዴ? አንቺ ስለም እሺ፣ ቢያንስ ቶሎ እንውጣ። የ2 ሰዓት ሆነ። የ2 ሰዓት። ዋ፣ እወ ዶ? ከዛ በላይ ልትቆይ ነበር ያሰብክ ብራዘር? እስቲ ሓሳብኩም ኮመንት እናመጥኩም ቤተሰብ። ዝሱሰኛ ወድኻ እናለመነ ተግንዮ ኣለኻ። እሺ፣ እንታይ ትገብር? ዋይ፣ ኢልኻ ኢልኻ ድሃም እዚኣ ጀሚርካ? ኢልኻ ኢልኻ። ኣታ ቶምባኹ፣ ሽጋራ እኮ ኢልካ ምትዝ። ኣቦ ባዕሉ ሂቡ። ኣታ ረሳሕ፣ እንታይ ትገብር ኣለኻ ኣብዚ? በዓለገ፣ ነውራም በዓለገ። ሓርቲምካ ዶ ብሮ? እስቲ እንዳቐጸልና ቤተሰብ ሓሳብኩም ለኩምን እናቐመጥኩም ዘለናዮ ኩነታት። እሺ። ኣሜን ብሮ። ስማዒ ድማ ፍትሃ ነገስ። ኣቤት። እንታይ እዩ ዝኾነ ዓዚ? ኣነስ ግርም እኮ ኢለኒ፣ ኩሉ ሻዕ ተጎይጹ ኢለካ፣ እንታይ እዩ ምኽንያቱ? ሃሞ እዩ ኩሉ ግዜ በቃ ለይሓሰቦ እዩ ልሕጎስ፣ ለይሓሰቦ። እንታይ እዩ ብስሩ ጸጎም፣ እንታይ እዩ ብስሩ? በቃ ጸጊምዎ፣ በቃ ብናብራ እዩ ሃምዚ ኢሉ እኮ እዮም ልዎ፣ በቃ ተበላሹ። ብናብራ እዩ በቃ ሃምዚ ኮይኑ እኒኦ። ድኻ ድኻ ትደቕ ድኻ ድኻይ፣ ስራይ ሰትዮም ሓተላ። ኣታው! ኣብ ደቂቓ ዶ ተቐይርካ? እስቲ እንዳጸልና ሓሳብኩም ለኮመንት እንዳቐመጥኩም። ዋ! ኣቡ! ኣቡ! ብራዘር፣ ኣዚኣ 5 ደቂቃ ፂሓ ንመፅእ። ኣይ፣ ኣነ ይኸዲ ደኺምኒ እየ ቃሉ ዓርከይ። ኣይ፣ ንጉ 5 ደቂቃ። ጨጉሪ ክቁርጠጥ። ኣዚኣ ፂሓ ንመፅእ። ደኺምኒ እየ ቃሉ፣ ኣይንቀሳቐስ እየ ኣነ ካብዚ። ኣታ ኣነ ሓሚቐ ክትቅደሊ። ንኽዳ እዚኣ 5 ደቂቃ። እሞ ኣነሲ ካብዚ ክንቀሳቐስ ኣይደሊ፣ ጠሚኒ እኒኦ። ኣቡ፣ ናብ ምጥባይ እኮ ይኾነ። 5 ደቂቃ እኮ እዚኣ ፂሕና መፅያካ። እላ ቃሉ ዓርከይ፣ ሕደገኒ። ኣታ እኮ 5 ደቂቃ እኮ። ኣይ፣ ኣይኸዲ። ኣላ፣ ሕደገኒ። ኣነ መዓት ችግር እኒአኒ። ብዙ ህይወት እኒኦ፣ ብዙ ቆልዓ እኒኦ፣ ስኮፕ ቴክ እኒኦ። ኣብ ልዕሊ ለለ ዝናብና ሙቐት እናተፈራረቆ ስቓይ ኮይኖምና እኒኦ። ኩላሊት ሓዊሩ፣ ጸባ ሓዊሩ። ስኻለ ትውሰኸና። ስኻለ ትወሰኽ። ሕደገኒ በይዛኻ። ኑሮ ያህሎ። ኣባ ሓወይ፣ ተረጋጋዕ ዝሓወይ። ኣነ እኮ እኒኦኹ። ሓውኻ እኮ እየ ኣነ። ግን 5 ደቂቃ እኮ ኣብዚኣ በፂሕና ዝመፅእ። ሞትካ ኣይተፋጥን። ወድዛ ልማኒት። ሞትካ ኣይተፋጥን። ሰብ መሪርዎ እኒአ፣ ኑሮ ኣይኸኣለይ፣ እ? በዚ ተቐፂሉ ይምሓር። እስቲ እንዳቐፀልና ቤተሰብ። ትግራዋይ ኣብ ኣዲስ ኣበባ ይእሰሩ ኣለዉ ምስ ሰማዕኻ፣ እሺ፣ እንታይ ትገብር፣ ኣንተ፣ ኣንተ፣ ጀለስ? ኣንተ፣ ና፣ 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 ና። መታወቂያ ናምጣ እስቲ። ዋ፣ ገና አንድ ፍረ ቆልዓ እኮ ነው። ማ? እኔ፣ ዋ። አንተ አይደብርም በዚህ እድሜ አንድ ፍሬ ልጅ ነኝ ስትል? ጥሕኒ ብልዕ እኮ ነው፣ ለይ ሰዓት የስኒ ዓልኩት እንጂ ገና ልጅ እኮ ነኝ። ማ? እኔ። እሺ፣ አሁን ወዴት ነው? ንዓሪተየ ግድሽ ጋር ይኾይኑ። ምን፣ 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 ምን? ማለት የምህሮ። ምህሮ ምንድን ነው? ትምህርት ቤት። ከየት ነው የመጣኸው ሲጀመር? ከየት ነው የመጣኸው? እኔ? ከዚህ። ከዚች። ምንድን ነው ከዚህ? ከዚህ እኮ ነው የመጣሁት። ምንድን ነው እሱ? ትግራዋይ። አይደለም፣ አንተ ትግራዋይ ነህ። እንዳሰብኩ አይደለም፣ እንዳሰብኩ አይደለም፣ አይደለም፣ እንዳሰብኩ አይደለም። ትግራዋይ ነህ አንተ። አይደለም፣ እንዳሰብኩ አይደለም። እና ምንድን ነው ትንዝንያ። ምን፣ ምን፣ ትንዝንያ። ምን? ትንዝንያ። ትንዝንያ፣ ትንዝንያ የሚባል ሀገር አለ እንዴ? እ? እዚህ። እስኪ ማን? ኣቡነ ኣረጋዊ። ኣቡነ ኣረጋዊ ትግራይ። ባይዘ ልግበር ዘሎ ጉድ የመሓሪ እንኳ በቃ መንነትካ ናትቅየር እዩ ልግበር ኣሎ። መፍርሒ ኮይኑ እዩ ኣብዚ ኩነታት እሱ እዩ። ኣማን ምግላጽ ደልዮም እዮም እዞም ኣሕዋትና። እስቲ እንዳቐጸልና ቤተሰብ ሓሳብኩም ለኩም እንት እንዳቐመጥኩም። ንመዓልኩም። ሓንጎል። ክንደይ ግዜ እየ ክመላለስ? ቤተክርስትያን ንባዕሉ፣ ቤተክርስትያን ንባዕሉስ ከምኡ ኢለ ተመላሊሰ ኣይፈልጥን። እንታይ እዩ ደሊኹም? እንታይ እዩ የምጺእኩም? ክሰኣል። እንታይ ድዩ ክግበር ዝምጻእ ናብ ቀበሌ? ሕዚ እውን ኣጋጣሚስ ዓጺኹም ወጺኹም መጺኹም። መዓስ ከ ከፊትኩም ትፈልጡ? ምምላስ እኮ እግርና ነቒዑ። ዓጺኹም ወጺኹም መጺኹም፣ እታ ፎርም ደሓን ክመልአልኩም ኢለኩም፣ እቲ ግን ጽባሕ እንድሕር ጽባሕ ትወስድዎ። በቃ እሞ ምላእ፣ እንታይ ደኣ እሞ ክግበር ኢልካዮ? ሹም። ሓንጎል። ኣታ ሓንጎል መን? ተኸራኸር። ተኸራኸር መን? ተኸራኸር። ሰዓር። ሽመዶ። ኣይሳኣና። ኣይሳኣና መን? ክለው ኢሉ። ኣብ ሓደጋ ግዜ ተጸዋዒ። ኣምቡላንስ። ምንም ኣጽዋዕ ድልያ። ኣምቡላንስ መቻ። እስቲ እንዳቐጸልና። ኮንፊደንስ ንባዕላሲ ንኣዶናይ ብኮንፊደንስ ኣዶናይ። ብጣዕሚ እያ ትቖነሉ። ባይዘወይ እዛ ቪድዮ ርኢናያ ንመለስ እሞ ኮሜንት ከምበልኩም እየ። እዛ ኣይትኸዱ። ጋይስ፣ ጉድ ሆንኩላችሁ በእናታችሁ። የእህቴ ቤት ነው ያለሁት አሁን። አሁን ሽንት ቤት ውስጥ ነኝ። እባካችሁ ስሙኝ ልንገራችሁ ያለሁበት ሁኔታ ማለት ነው። ሽንት ቤት ቁጭ ብዬ በስነ ስርዓት ብቻዬን ያለው እስከሚመስለኝ እርት አድርጌ ጨረስኩኝ። ከዛ በኋላ ኣረ ከመይ ዓይነት ዕውድ ሰብ ኢኻ? ከመይ ዓይነት ዕውድ ሰብ ኢኻ? አትከበር ሲልክ እንደዚህ ነው። ከውጭ ሀገር መጥተህ ነው ሙድ ብንይዝ ምን ችግር አለበት? እስኪ እንደዚህ ባለ ወይኔ ጉዴ። ያው እዛ ቪድዮ እዛ ዝረኣኹማ ትመስል፣ ካብኡ ከዓ ሓደ ሓደ ስጡማት ሪፖርት ክገብሩ ከለዉ እንታይ ኮንኩም ንስኹም ሰለስተ ግዜ ኮፒ ሊንክ ዘይትገብሩ ደቂ ዓበይቲ? ኣይተኣወይኩም መቸም እዚኣ እና ዳይና ኮሜንት። ስኢልካ ካብ ውጭ ሃገር ዘምፀኽዎ ጭቃ ኢልካ ኣብ ፌስታል ጌርካ ሃቦ። ናይ ውጭ ጭቃ ኢሎም ክሽርፉ እዮም ኣብዚ። ኢትዮጵያ ከም ዝመፅኻ ገና ሕጂ ኣረጋጊፅና። መቸም ማይን መብራህትን የለን ተባሂሉ ኢትዮጵያ። እሞ እዚ እንታይ ችግር እኒኦ? ዓርሱ ኽኢሉ ንክኣቱ ሞቲቬት ግበሩ። ሞቲቬት ግበሩ። ኣለ፣ ኣለ። ኢልካ ናይ እስጢፎ ደርፊ ክፈተሉ። ክኣቱ። ኣባብዬ። ኣባብዬ ፈጠነ። ደረቕ እንድሕር ደኣ ኮይኑ ብመስኮት እዩ። እና ፋሚሊ ሰሰለስተ ግዜ ኮምፕሊመንት ኣይትርስዑ። እዚ ኮመንት ትጽሕፉ ሰባት ብማርያምን ይመችኹም። ላይክ ንዓኹም። ኣስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ኩሉ ግዜ ኣነ ጥፋተኛ፣ ኣነ ኩሉ ግዜ፣ ኩሉ ግዜ ካልኣይ። እሳ እኮ እያ፣ እሳ እያ ተጋግያ። ውይ፣ ውይ። ኣረ በቃ ኖርማል እዩ። በቃ ተረጋጊ። ከድኪ ልስተ ሒዝኪ ምፂ። ወይ ኣነ ልስተ ይደሊ። ንዓኺ መን ኢሉ? ተማ። ንዓይ እኮ እዩ። ድሮ ኣወዳት ለኮ ጥቕመኛታት ኢኹም። ንጓልስ ንሓንቲ ነገር ኢኹም ትደልይዋ። እሱ ለስ ብጣዕሚ እዩ መሰከፊ። እሞ መሰከፊ ተኾነ ትሕፀብዮ። ዋይ። ትሕፀብዮ። ባለጌ፣ ነውራም ባለጌ። እስቲ እንዳቐጸልና ቤተሰብ። ሲስተርካ ቆልዓ ሒዝካለይ ጽናሕ ምስ ትብለካ። እሺ። ኣዎ፣ ጽቡቕ። እንደገና ድምፂ። እንታይ ይርድኦ ኣሎ? ኣዎ፣ ሓሪፍ። እንደገና ምስ ከዘርካ ናይ ውሽጢ ናይ ውሽጢ ሓው ኢልካ እንደገና። እቻ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ። ይመችኹም ደቂ ዓበይቲ። ሸር፣ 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 ኣሰይ፣ ሸር፣ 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 ላይክ።